እንታይ እዩ? እንታይ ይኾንኩም? ዋ፣ ጎይታ፣ ልመጽእ ለፋሲካማ፣ ጎልጎል ክትኾና። ጎልጎል ይኾን መጸግዒ፣ ጎላጉል የጎላጉል። ኣብ ጎልጎልኩም ከይድኩም ተጎላጉሉ፣ ኣብ እንደ በረኻኛኩም እንደ ጎልጎል። መጸ-፣ ኣይትምጹናታ። ወዲ መን እዩ ኢልኩም ወዲ ዝኾነ ይኹን። ዋ። ወዲ ዘሩ እኮ እዩ። ይኹን ወዲ ዘሩ። እ? ወዲ መን? ወዲ ዘሩ ገብረልያኖስ። ዘሩ ገብረልያኖስ። ዘሩ ገብረልያኖስ፣ ዘሩ። ዘሩ ዶላር፣ ዘሩ ባባ። ኣትያ! ኣቤት። ቀልጥፊ ክዳውንቲ ክጠርንፍ እሞ፣ ናይ ኢለ ጠርንፍለይ። ኣቤት ዓሙና። ዝዕድ እንደው ተቀጽለና ድኻ ደሊኻ? ዓሙና ዋ ኣስሚ ፍንጫይ ኣስሚ ግዛዕ ስለለን። ኣታ፣ እዚ ጫማ እዚ እኮ ዋጋ ነብስኻ እዩ። ኣይ፣ መታባ ነብሲ። እንታይ ኸለልኻ? ነብሲ ሃልካ ዓሙና ዋ። ኣይ፣ ኣይ፣ ወዲ ቆርበት ዳዕላ ምናቲ። ኣታ ፍየል ገርክም ዳዓጅዋ። ሓማድ ድያ? ዕለታዊ ዜና ካብ ጋዜጠኛ ወዲ ኣኽሱም። ዜናና ብዛዕባ ናይ ዝሓለፈ ጥሪ መርዓ ይምልከት። ኣብ ዝሓለፈ ጥሪ መርዓ ዝነበረ ወዲ ቀሺ ኣበራ ዝኾነ ዲያቆን መርዕድ ኣበራ ንጓል መረጀታ ገብሩ ኣብ ቤተ ክርስቲያን ብኣኽሊል ተመርዑ ወሲድዋ። ደስ በሃሊ ኣስተይ። ናብኡ እኳ። ኣሎ። ኣታ ሲኢልካኒ ስራሕኻ ስራሕ። ገርናው። እሺ፣ እሺ። ወላ ካሎ። ናብ ካልኣይ ዜናና ሰጊርና ኣለና። ካልኣይ ዜናና ብዛዕባ ናይ ጾም መርዓ ይምልከት። ኣብዚ ሕዚ እዋን ዘሎ መንእሰይ ትግራይ ክሳብ 6 ሰዓት እንድሕር ጾመ እኹል እዩ ብዝብል ተልካሻ ምኽንያት ክሳብ 9 ሰዓት ከም ዘይጾመ ምንጭታትና ገሊጾም። መንእሰይ ትግራይ ከም ኣያታትካ ክሳብ 11 ሰዓት ከም ዝጾሙ ንኸብድና ኣይንግዛእን ኢሎም፣ ንስኻ እውን ተኽኢልካ ክሳብ 11 ሰዓት ንኽትጸውም መልእኽትና ነመሓላልፍ። ሳልሳይ ዜናና ብዛዕባ ቴሌቪዥን። ውዲ ጸጋ። ኣላርሚ ወደይ ሰዓት ኣኺልኒ። ኣታ መጀመርታ ስራሕ ኣንድ ስራሕ። ቅዳሴ ክኸይድ ሰዓት ኣኺልኒ። እሞ ተመልከቲ ናይ ጽቡቕ ኢኻ እኮ እዮም ዘለዉ። ቅዱስ ኮይኖም ንሶም ኩለይ ሰዓት ኣኺሉ እኮ ቅዳሴ ወይለከ። ኣታ ንዓባ ስራሕኻ ስራሕ። ኣይ ክኸደለኒ ክቐድስዋ። ኣያ፣ ኣቤት። ታፍትንያ ተኸላ ቆልዓ ትሪኣ ኣለኻ ዶ? ኣይና። እታ ክንዲ ግዛዕ መዓኮር ዳልየ ዘለዋ። እ። ንሳ ኢኻ ትምርዖኒ። ኣየ ቆልዑ ሎሚ ንዓይ እምበር ለቦይ ለይትብሉ። ከምቲ ሕጊ እንዳባ ጓልኩም ንወድና ኢና ክንብል መጺና። ሰይ ሰይ፣ እስኪ ናብቲ ጉዳይ ተው። እዛ ኣረጊት ኣስናና ዝወደት ጓል 30 ዓመት ጓልኩም ነዚ ኮርዒዳ መጸንበል ዝኾነ ወድና ጓልኩም ክትህቡና ኢና መጺና። ግርም ግርም። እሞ ስራሕ ኣለዎ ድዩ ወድኹም? ስራሕ። ይሕኩ ድዮም ዘለዉ እታ? ትዛረብኩም ዘለኹም? ቆሪዓ እኮ እያ ዘለና ጓልኩም። ጓል 30 ዓመት ጓል ናይ ዝወሰድና ስራሕ ደሊኹም። ሕዚ ትውና ዲኹም ጓልኩም ኣይትውና? ኣፍልጡና። ግርም በቃ ውሰድዋ እሞ ሓወልቲ ኮይና ዶ ክትደርቕ ኢልኩም ኣብ ገዛዋ? ሂብኩምና? እወ። በሉ ወድና ስራሕ ስለ ዘይብሉ ጓል 30 ዓመት ጓልኩም ስለ ዝወሰደ ሚኒባስ ሸሊምኩም ትወስድዎ። እምቧ። እወ። ካብኡ ድማ መይስኩም ማለት እዩ። ጓልኩም ንወድና ስለ ትዓብዮ ውሽማ የድልዮ እዩ። ውሽማ ኩሉ ይፈቐደሉ። ወይለከ ወራር። ቆልዓ የብላን፣ ሙሽሙሽ እያ እኒኣ። ምንም ዝሞተ ሰብ። እንዲያ ምን ሞይታ እያ እኮ። ኣስካሬን ኢና ንሓግዝ ዘለና። ንኺድ እንዶ፣ ዝሞተ ሰብ እንታይ ኢልና ኢና? ንኺድ፣ ንኺድ። እንደ እኮ ዝሞተ ሰብ። ኣታ፣ ኣታ ንዑ እታ። ኣቤት። ንዓ፣ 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 ጽዋዕ ከላ። እምቢስቲ። እንታይ እምቢስቲ? ንዓ ጽዋዕ ከላ። እምቢ። ኣታ ንዓ ጽዋዕ ከላ። እምቢ ዋ። ሆራ፣ ቆልዮ፣ እስኪ፣ እስኪ፣ ሆራ፣ ኣበሎ፣ ቆልዮ፣ እስኪ፣ ስንድሕ፣ ዝለሊ፣ ዝለል፣ እስኪ፣ ሆራ፣ ኣበሎ፣ ዝለል፣ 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 ኣበሎ፣ ሆራ። ወይ ደሞ፣ ወይ ደሞ፣ ወይ ደሞ። ዓለም ኩሉ ክፈልጠለይ ብኔትራግራም፣ ዳንኤ ግራም፣ ብኔትራግራምን ጃን ዳንኤል እንዝባሃብርሁኒ ብዓለም ኣካውንተይ ትፈሊጡ ፎኖወልና፣ ፎኖ ክንብለኩም፣ ፎኖወልና፣ ሃቡና። ካብ ባንኪ ይኹን ልቓሕ ሃቡና። ካብ ምዕቋር ደደቢትን ትምህርቲ ትካልን ገንዘብ ሚኒስቴርን ሃቡና። ሸልሙና። ምራቕን መርዓን ጸውዑና፣ ኣውልዑና፣ ኣስትዩና፣ ኣውሊዑና፣ ኣስትዩና። የቐንየለይ ሰናይ ጥሪ። መላእ ትግራይ መርዓና ፋሽጋና ሰላም የውዕለና። ካብ ስላሴ ሸለቆ 70 እንደርታ ኣኽባሪት ጥሪ 7 ጌታን ጋምራን። ኣሆይ፣ ኣትያ ሓላለይ፣ ዋደለየ፣ ጋሪድ እንደሎ፣ ተጋደህለየ፣ ናይ ውሽጠይ ክዛረብ፣ ልበይ ክዓርፍ፣ ኣፍቅረ ቢለኪ። ኣሎ። ወረካሎ። በግብርኻ ዳ? ወረካሎ። እንታይ እግሪ ኢኻ ትብል ዘለኻ? ትርኢ ኣለኻ ዲኻ እግርኻ? ዋ፣ እግሪ ዳ። I want problems always. መንገዲ እኮ እዩ ጠፊእኒ ብራዘረይ። ይቅርታ። ኧረ ኖርማል እዩ። ይቕረ ይኹንካ። ሰለስተ መሓዙት ስትይ የምሽዩ እሞ ጠራው ኢሎም ይሰኽሩ። ጢኖ ይኾኑ። ደሓር ምሸት ዝገበሩ ገይሮም ናብ ጸሊም ጽርግያ፣ ናብ ኣስፋልት ይኸዱ። ደሓር ኣጋጣሚ በዓል ባጃጅ ይመጽእ። "ትኸዱ ዲኹም?" ይብሎም። "እወ፣ ንኸይድ ኢና።" "በሉ እተው" ምስ በሎም፣ ደሓር ዝገበሩ ገይሮም ከምዚ ሰንደልደል እናበሉ ብክንደይ መከራ ላፍቲ ባጃጅ ውሽጢ ይኣትዉ እሞ ኮፍ ይብሉ። ደሓር እቲ በዓል ባጃጅ ኩነታቶም ስለ ዝተረድኦም፣ ኣብኣ እናሃለየ ከይተንቀሳቐሰ ናይዛ ባጃጅ ሞተር ድምፂ ወሲኹ ኣቢሉ፣ ኣብኣ እናሃለየት ቁልፊ ኣጥፍእ ኣቢሉ፣ "በሉ በፂሕና እኒና ውረዱ" ይብሎም። ደሓር እዚ ሓደ ውርድ ኢሉ፣ "የቐንየልና ዝዓርከይ" ኢሉ ወሪዱ ይኸይድ። እቲ መበል ካልኣይ ድማ ውርድ ኢሉ፣ "በል እንኪ ሕሳብኪ ነብሲ" ኢሉ 200 ቅርሺ ይህቦ። ደሓር እዚ ሳልሳይ፣ "ኣታ ስማዕ እስቲ ወድዛ ጉማማ፣ ንምንታይ ቀስ ኣቢልካለይ ምምጻእካና፣ ሓፍናቕ እናበልካ ለምጻእካና፣ ኣመሓይሽ" ኢሉ ጽፍዒት ጸው ኣቢልዎ ወሪዱ ከይዱ። ሰላም ዳ ሓወይ። ኣያ ኸ ወዲ ዓበይቲ፣ ኣነ ገፋፊ ይኹንኩ። እዞም ገፈፍቲ ብዚኣ ገይሮም ኸይዶም ነይዎ። ኣነ ካብ ምሕር ደገፍቲ ጋንታታት ትግራይ እየ መፅየ። ጋንታታት ትግራይ ኣብ ኢትዮጵያ ፕሪሚየር ሊግ ብዝገበሮ ኣለዋ ትሑት ምንቅስቃስ፣ ኩልና ህዝቢ ትግራይ ኢደ ኢደ ኢልካ ልዘን ጋንታታት ንምድሓን እየ እዚ ደገፍ ጎፈንድሚ እየ ከዘጋጅ መፅየ ወዲ ዓበይቲ። ኣነ ከዓ ገፋፊ ወኻ ወሪድኒ፣ ኣነ ገፋፊ ሲጀመር መን እዩ ዝገፈኩም? ደቂ 80 ክፀንሑ ደቂ 20 ኣይንሞት ኢልና ኩልና ፈግነል ሰላማዊ ሰልፊ ንውፃእ። መን እዩ ዝገፈና ኣሎ? ንገረኒ ስምኻ ወዲ ዓበይቲ፣ እና ዜግነትካ ተዋፃእ። ዘን ጋንታታት ጠፍኣ እየን ኮይነን እኒዋ። መርሓባ፣ እሺ። ስምኻ ንገረኒ። ባህልቢ ዕቑባይ በለለይ። ባህልቢ ዕቑባይ። ዕቑባይ። እሺ። እንካ 50 ቅርሺ። 50 ቅርሺ፣ መርሓ፣ ፊርማ እዚኣ። መርሓ፣ ኣድላይ ዶ ኮይና ፊርማ? እወ። ኣለ፣ እሺ፣ ወንድሜ። ወድነይ፣ ካ። ሓዞ፣ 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 ችግር የብሉ። ንሳሙና ኮነካ እዩ። ዋ። ንሳሙና ኮነካ እዩ። ፓትሮን! ውይ፣ ውይ። ውይ፣ ውይ፣ ወይ ውርደት፣ ወይ ውርደት። ወይ፣ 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 ደቀይ፣ ደቀይ። የለን፣ ተኣትካ ትሪኻ እዩ። ብፍቓደይ ባ፣ ብፍቓደይ ባ፣ ቀተልዎ፣ ወይ ደቀይ። ኣታ ንዓኽለ ምነካ። ኣብቲ ኮተካ ኣብ ኣርባዕተ ቆልዑ። ከየምልጥካ ግፋ። ኣብ ኣርባዕተ ቆልዑ። የስ! ኣርባዕተ ቆልዑ። ሰበይተይ ድማ ጥንስቲ እያ። ወይ፣ ወይ፣ ውርደት፣ ወይ ውርደት፣ ወይ ውርደት። እያ፣ እንዳተኻትካ ደላ። ትገስ፣ ትገስ፣ ትገስ። ኣቤት፣ ኣቤት፣ ኣታ ሰብ ድሃ ኣለዉ እዩ። ዋ፣ ዋ። ሄሎ፣ ይፍጠረሉ ወደይ። ድራር ዓሳ እኮ ይኾን ለሰታ ወደይ። በይዛኻ፣ በይዛኻ ዝወደይ። ናብ ሰብ ወግዕ ከይትኣምን። ንዓናይ ናብ ስደት ተኢሎምኻ ከይትኣምኖም ኢኻ ዝወደይ። ዓሻ ድየ ዝብል ኣምን። ዋ። በይነይ ኣለኹ ኣነስ። ድሮ ብርቂ መንገዲ በፂሐስ፣ ኣይ ባባይ። Ay, Sunzin. Sunzin. ቀደም እዩ። ሓደ ሰብኣይ ወዲ እንተ ደኣ ወሊድና ኣሊግነት ዝሸይጣንክዎ እየ ይብል፣ ይማጻባዕ። ሕዚ ከምኡ ዘበሎ ምኽንያት እንታይ ምዃኑ እንድዒ፣ ግን ከምኡ ኢሉ ቃል ይኣቱ። ድሓር ኣጋጣሚ ኮይኑ ወዲ ይውለድ። ብድሕሪኡ እቲ ቤተሰብ ክርስትና መዓልቲ ንኣኸለ ምስ መጸ መን ከ እዩ ክኣልጎም እንተተባሃለ፣ ኣይ መን ከም ዝኣልጎማ ኣነ ተማጻቢዐ እየ፣ ቃል ኣትየ እየ ይብል። መን? ሸይጣን። ድሓር እቲ ቤተሰብ ብጣዕሚ ይድንግጽ። ሸይጣን ደኣ ኣበይ ክትረኽቦ ይብልዎ። ኣይ ክእልሾ እየ ይብል። እሞ ኣልሾ ይበሃል። ድሓር እናኣለሸ እናሃለየ ዝኾኑ ሰባት የማኽሮም። ኣነስ ከምዚ ከምዚ ቃል ኣትየ ነይረሲ፣ ሕዚማ ጨኒቑኒ፣ ሸይጣን ስኢነ እየ ይብሎም። ሸይጣን ደሊኻ? እወ። ኣብቲኣ እኒሁ ክልተ ሰባት ተባኢሶም ትሪኦም ደለኻ? እወ። ሽማግለታት ከፍ ኢሎም እኒሁ ክዓርቅዎም። ጽቡቕ። ስለዚ ኣብዚኣ ከፍ ትብል። ድሓር እታ ዕርቂ ኣይደልን ኢሉ ነታ ዕርቂ ጸሊኡ ጥሒሱ ዝኸደ ንሱ እዩ ሸይጣን ማለት። ስለዚ ንዕኡ ከድካ እለገለ የበለ ይብልዎ። ድሓር ከምታ ልብልዎ ይጽበ። ድሓር ሓደ ጠንጢነሉ ኢሉ እቲ ሓደ ይዕረቕ ኢሉ ትልዕል ኢሉ ይኸይድ። ድሓር እዚ ሰብኣይ ድድሕሪ ሰብኣይ ከይድ ኢሉ ሰላም ኢሉ። ሰላም። ኣነስ ቆልዓ ከምዚ ክትኣልገሊ ደልየ ነይረ። ንምንታይ? ኣይ ከምዚ ኢለ ተማጻቢዐ ነይረ። እንተ ደኣ ወዲ ወሊደ ኮይነ ሸይጣን እዩ ክኣልገለ ኢለ ነይረ። ስለዚ ዕርቂ ጸሊኡ ዝኸይድ ንሱ ሸይጣን ዝሰረሮ እዩ ማለት ስለ ዝበሉኒ እለገለይ ይብሎ። ደሓር ሰብኣይ ብጣዕሚ ይሓስብ። ደሓር ናብ ምልስ ኢሉ ነዞም ሽማግለታት ይቅርታ ኢሉ ተዓሪቑ ይበሃል። ወይ ምዕራቕ ወይ ምእላግ። ይኣኽለካ። ሓዲሮም ኣየ ብርሃነ፣ ኣየ ብርሃነ ሓዲሮም። ኣታ ሰብ የለን። ከመይ ሓዲሮም ኣየ ብርሃነ? እግዚኣብሔር ይመስገን። ከመይ ሓዲርኩም? ደሓን ሓዲሮም። ከመይ ሓዲርኩም? እግዚኣብሔር ይመስገን። እንታይ ደኣ ብለይቲ መጺኦም? ናይ ደሓን ድዮም? ኣንቱም ኣያ ብርሃነ፣ እቶም ከፍትኹም እንድየ ደኣ ኣኽትቡኒ ኢለ ነይረ፣ ኣብቲ ኣላ ግራት ብጥሕ ብጥሕ ኣቢለ ክውዕል ነይረ። እቶም ናቶም ናይ ምስ ከዱ ደኣ ናተይ ከፍቲ ዝወስዱ። ኣይ፣ ኣታ ንስኻ ደይ ትብል፣ እቶም ናተይ ደኣ ክኸፍኦም ድዩ? ካሶንጎ የየ ኣዲናጋ። ኣሃየ ዓለቴና ወሪደን ከፍተየ እምባሕ በለዋ። ኣሃየ ዓለቴና ወሪደን ከፍተየ እምባሕ ይብላለዋ። ኣሃየ ዓለቴና ወሪደን ከፍተየ እምባሕ ይብላለዋ። ኣሃየ ዓለቴና ወሪደን ከፍተየ እምባሕ ይብላለዋ። ኣታ ኣባላሽ እሞ ቆልዑ። ዋይ፣ ኣታ ሓንጎል እንዴት ናይቲ ወዲ ሞባይል ጠፍአት ክፈልጣ እዩ። ሓንጎል ወደይ፣ ንዓስከ ዝወደይ። ኣቦይ ፈረደ፣ ኣቦይ ፈረደ። ንዓስከ ዝወደይ። ባሎም ፈረስ ንቐየደ። ኣታ ደሓን ዲኹም? ከመይ ወዲ? ከመይ፣ ከመይ፣ ከመይ? ኮፍ በል እስኪ ዝወደይ። ከመይ ኣለና? ኮፍ በል እስከ። ደሓን ዶ? ጽቡቕ፣ ጽቡቕ። ኮፍ በል እስከ። ሓሪፍ፣ ሓሪፍ። ከመይ እኒኻ ጥዕና? ክብሩ ይስፋሕ፣ ሰይጣን ይነፋሕ። ኣታ እዞም ቁጥምታት እባ ክብሩ ይስፋሕ ይፈልጡ እዮም። እቲ ኣታ ሓንጎለይ ክብል እኮ እየ። እቲ ዘራ ስኺል እዮም ልፀነ እንታይ ይኸይድ? ኣይተርሰን ሓንጎል ወዲ። ኣይ፣ ደሓን ኣቦይ ለባም እኮ ኢኻ። ዋ። ለባም። ደቂ ለባማት። ኣንታ ሓንጎል ወዲ። ወዲ እንታይ ከመይ እኒሄ ስራሕ? ስራሕ፣ ላ፣ ደሓን እዩ። ስማዕ እንዶ ሓንጎል ወደይ፣ ኣብ ወርሕስ ክንደይ ዝኾነ ጠፊኡካ ዶ ተሻቐሉ ድዩ ዝበሃል? ክንደይ ተሻቐሉ? ዋይ፣ ኣብ ወርሒ? እወ። ክላ፣ ሎሚ እኳ እንታይ ስራሕ ኣሎ ኢልዎ፣ ተኒእሳ፣ ተኒእሳ 45 ወይ 50 ሽሕ ማለት እዩ። 45 ሽሕ፣ 50 ሽሕ። እሱ እውን እኳ ተቢልካ ስራሕ ተዘየለ። Have mercy upon us. ኣቦይ ፈረደ፣ ኣቦይ ፈረደ፣ ኣቦይ ፈረደ፣ ኣቦይ ፈረደ፣ እታ ኸይዶምና። ኣቦይ ፈረደ። A few moments later. ኣዮ ኸይነ ነይረ። እሞ ቐጥሞ ወደይ፣ እቲ ሓንጎል ወደይ ክብል እየ። እሞ ኣነ እውን ደኣ። God have mercy upon us. ዋ፣ ወደዛ ቐጥሞ ስጋብ ርዛ ዘይገድፈካ ወደ ለባዕቲ። ዋ፣ ስጋብ ርዛ ዘይገድፈካ። Oh no! ሓደ ኣቦ ብጣዕሚ ይሓሙ እሞ ይምግደሩ። ደሓር ደቀይ ጸውዕለይ ይብሉ። እቶም ደቆም ገሊኦም ኣብ ቀረባ ነይሮም፣ ገሊኦም ድማ ኣብ ርሑቕ ስለ ዝነበሩ፣ ተጓይዮም ይመጹ ማለት እዩ። ኣባት ነብሲ እውን ጸውዕለይ ይብሉ። ኣባት ነብሲ እውን ይመጹ። ደሓር እቶም ሰለስተ ደቆም ይመጹ። ኣብ ትርኣሶም ከባቢ ደው ኢሎም እኒዉ። ደሓር፣ ኣይ፣ ጎይታ ምህራይ፣ ቢረ ወረቀተይ እስቲ ኣጸቢቖም ይሓዝለይ። ኣይ፣ እቲ ኣብ ባንክ ዘሎ 5 ሚልዮን ቅርሺ፣ እቲ 3 ሚልዮን ነታ ለባም ንብርሃን ጓለይ ይኹነለይ፣ ዝተረፈ 2 ሚልዮን ድማ ነብርሃ ወደይ ይኹነለይ። ኣይ፣ ጠቕላላ ዘሎ ሓሙሽተ ክፍሊ ገዛ ድማ፣ እቲ ሰለስተ ክፍሊ ንብርሃን ጓለይ፣ እቲ ዝተረፈ ክልተ ክፍሊ ድማ ነብርሃ ወደይ ይኹነለይ። ኣይ ይብሉ። ድሓር፣ ኧረ ጎይታይ፣ በይኑ እኮ ተሪፉ፣ ዝሓደ እኮ ምንም እኮ ይበልዎ እዩ ዘለዉ። ጥርሖም ከምዚ ኢሉ እኮ ተሪፉ። ኧረ ነውሪ እዩ። ኧረ ሓደ ነገር ይበልዎ። ኣባት ነብሲ ነቲ ሓደ ወዶም ማለት፣ እቲ ሓደ ወዶም ኣይምእዘዞም እዩ ነይሩ። ዕዋላ እናበሉ እዮም ዝፅውዕዎ። ስለዚ ኣይፈትዎን ነይሮም። ስለዚ ብዙ ምኽንያት እዮም ሱቕ ኢሎም ዘለዉ ማለት እዩ። ድሓር፣ ኣይ፣ ሓቆም እዮም ጎይታ ምህረይ፣ ንዓይ እውን ፅቡቕ የኾነይ፣ መንገዲ እግዚኣብሔር እየ ሒዘ ዘለኹ፣ ነቲ ዝሰምዕ እውን ፅቡቕ የኾነይ። ኣይ፣ ስለዚ እሱ ክፉእ ገይሩኒ ኢለ ኣነ ክፉእ ክገብሮ የብለይን፣ ሓቆም እዮም ፅቡቕ የኾነይ። ስለዚ ካብቲ ጠቕላላ ሓኪም ዝኣዘዘለይ መርፍእ ዘይተወጋእኽዎ ዝተረፈኒ ሸሞንተ መርፍእ ስለ ዘሎ ንሱ ይዋጋእ እዩ። ኣይ።